መዘምራን ጎይታ ይባርኩም። ሓጉሽ ከዓ ጎይታ ይባርክ። እሳ ክብርና ኣምላኽ ይኹን። ኩሉ ግዜ ቃል እግዚኣብሔር ካብ ኣፍና ይፈለ። ኣሜን። ከምኡ ይኹነልና። ኣሜን። ኣሜን፣ ኣሜን። ንቃል እግዚኣብሔር ካብ ኣፍካ ኣይትፍለ። ኣሜን። ስለዚ ቃል ኣምላኽ ስለ ዝበለ እዩ ደሽ ደሽ ደብሎ፣ ገና ከብሎ እዩ። ኣሜን። ጎይታ ይባረክ። ኩልና ከምኡ ኢና። ኣምላኽ ይመስገን። ምክንያቱ እዚ ቃል እዚ ኣብ ልብና ምስ ተቐመጠ ንክርስቶስ እዩ ዝገልጾ። እቲ ጽሕፈት ዘይኮነ፣ እቲ ቃል እዩ ንክርስቶስ ኣብ ህይወትና ዝገልጾ። ሽዑ ንሕና ኩልንትናና ክርስቶስ ይሽትት። ክብሪ ንኣምላኽ ይኹን። ኣነ ካልእ ከይክእል። እሺ፣ ንጸሊ፣ ቃል እግዚኣብሔር ክንጸሊ፣ ሰላም ኣምላኽ። ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ህያው ኣምላኽ እልል ይብላሉ። ዑፍ እኳ ቤት ረኸበት፣ ብሃቢቶውን ጨጨወታ ተንብረላ ቤት ረኸበት። መሰውኢታትካ ኦ ጎይታ ሰራዊት ንጉሰይን ኣምላኸይን፣ ኣብ ቤትካ ዝነብሩ ብፁዓን እዮም። ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለስ ሰብኻት ክሓልፉ ከለዉ ዓይኒ ማያት ይገብርዎ። ዝናም ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ። እስከ ምሳሌ፣ ካብ ሓይሊ በሉ። ናብ ሓይሊ ይኸዱ። ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ፣ ኩሉ ግዜ ይውድሱኻ። ኢየሱስ ጎይታ እዩ። ሃሌሉያ። ኣብ ቤት እግዚኣብሔር ስለ ዘለና ብጎይታ ደስ ይበለና። ኣሜን። ኣብ ቤትካ ዝነብሩ ብፁዓን እዮም። እስከ ንኣምላኽ ሓንሳእ ክብሪ ክንህቦ ኢና። ኣምላኽ ይመስገን። ንዓና ንዓና፣ ንዓና፣ የሱስ ምሳኻ ክንነብር፣ ነቲ ግሩም ዝኾነ መልክዕኻ እናረኣና፣ ኣብ ሰማያት ክንነብር ምሳኻ ንዓና ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ባህ ዘብል ዕጻን እዩ። ንዓና፣ ንዓና፣ ትሕትን እስከ ንጎይታ። ኢየሱስ ጎይታ እዩ። ጎይታ ነኽብረካ ኣለና። ቃልካ ሂብካ ኣብ ውሽጥና ጽቡቕ ነገር ክግንፍል ካባኻ ስለ ዝኾነ ነመስግነካ ኣለና። ጎይታይን ኣምላኸይን ኢልና ድማ ነኽብረካ ኣለና። ናይ ቃል ኣገልገልቲ ጥራሕ ዘይኮንና ናይ መንፈስ ኣገልገልቲ ክንከውን ዝረዳእካና ጎይታ ነመስግነካ ኣለና። እግዚኣብሔር ኣምላኸይ ከምቶም ርእሶም እናጠበሩ ብቓል ብፊደል ብሕጊ ጥራሕ ዝነበሩ ኣይኮንናን። ንሕና ግን ጎይታይን ኣምላኸይን ኢልና ንግዝኣካ ኣለና። ንቓልካ ንኣምኖ ኣለና። ዝገበርካዮ ተኣምራት ንኣምኖ ኣለና። ዝሃብካና ተስፋ ንኣምኖ ኣለና። ኣብ ቤትካ ምንባርና ደስ ይብለና። እግዚኣብሔር ኣምላኸይ ቃልካ ሕጂ እውን ክትልእኽ ንነፍሲ ወከፍና ዝኸውን እግዚኣብሔር ኣብ ልብና ርትዒ ከተንብር ንጽሊ። ብመድሓኒና ብየሱስ ስም ንዓኻ ይኹን። ኣሜን። ክብሪ ንኣምላኽ ይኹን። ቁሩብ መዝሙር እፈቱ እየ፣ ኣይትሓዙለይ። ሰዓትን ገለን ዘሚሮም ጎይታ ባርኮም፣ ኣነ ኣቕርቦ ወሲዶም። ስለምንታይ ግን መሲልኩም? ለንቅነ ዮሃንስ ደጋጊመ ከንብቦ ቀንየ። የሱስ ክርስቶስ ነቶም ፈሪሳውያን ከረድኦም ዘይገበሮ ነገር የለን። የሱስ ጅግና እዩ እስከ በሉ። ሃሌሉያ። ጅግና እዩ። ሃሌሉያ። ጅግና እዩ። ጅግና እዩ። ከምዚ ምሽኪን ገለ ጥራሕ ኣይኮነን። ክንደይ ተቓሊሱ። ሃሌሉያ። ነቲ ቃል ናባና እወን ኣሜንን ክገብሮሲ ክንደይ ተቓሊሱ። ብቓልን ብግብርን ክኢላ ነቢ። ኣሜን። ተሰዊልካ ጥራሕ ኣይኮነን። ነቲ ቃል እወን ኣሜንን ንክኸውን ክንደይ ኣብዚ ዓለም እዚ ዘሪእዎ ይኸይድ። ኣሜን። ዘሪእዎ፣ ኣሜን፣ ዘሪእዎ። ኣሜን። ዮሃንስ ከንብቦ ከለኹስ፣ ኣታ ኣምላኸይ፣ ኣንታ ከመይ ጅግና ኢኻ ኢለ ብሓቂ። ፈሪሐዮ። ፈሪሐዮ መሊሰ። ፈሪሐዮ። ምኽንያቱ ምስቶም ፈሪሳውያን ክከራኸር ከሎ፣ ኣቦይ ይልኣኸኒ፣ ንስኹም ኣይትፈልጡንን ኢኹም፣ ምፍላጥ ስኢንኩምኒ፣ ንዓይ ነዚ ቃል ዝነግረኩም፣ ነዚ ዝገብሮ ዘለኹ ተኣምር እኳ ቁሩብ፣ ቁሩብ ንስኹም ካብ ዲያብሎስ ኢኹም ኢሎም። በፍጹም ሙሴ ኣይትፈልጡ፣ ኣብርሃም ኣይትፈልጡ፣ ገለ ኣይትፈልጡ። የሱስ ክርስቶስ ጅግንነቱ ኣብ ዮሃንስ ርእየ፣ ክብርና። ክስዋእ ከሎ ጥራሕ ኣይኮነን፣ ኣብዛ ምድሪ እዚኣ ክመላለስ ከሎ ብቃልን ብግብርን ክኢላ ነቢ ኮይኑ ኣርእዩና ሓሊፉ፣ ስሙ ይባረኽ። ስለዚ ገለ ተወጸልና ክንዝምረሉ ጽቡቕ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ኣሜን። ካብ ጥቕሲ 4፣ መዝሙር ዳዊት 84 ኣንቢበ፣ እቲ ካብ 1 ስጋዕ 3 ክሓልፎ እየ፣ ግዜ ስለ ዘይብልና፣ ካብ 4 ስጋዕ 7 ዘሎ ሓሳብ ግን ክንመሃሮ ኢና ማለት እዩ መዓልቲ። ኣብ ቤትካ ዝነብሩ መጀመርያ ልዕሊ ደሎ ማሕደር፣ ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብል፣ ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ምስ በለ ድሕሪ ትሕት ኢሉ ሽዑ፣ ኣብ ቤትካ ዝነብሩ ብፁዓን ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም መገድኻ ዝሓስሱ ሰባት ብፁዓን እዮም። ብለሰ ምኽንያት ክሓልፉ ከለዉ ዓይነ ማያት ይገብርዎ፣ ዝናም ኣዝመራውን ብበረኸት ይኸድኖም። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ። ክብሪ ንኣምላኽ ይኹን። እዚ ኣብዚኤን ካብ 4 ስጋዕ 7 ዘለዋ ሓሳብ ተሪእናየን ኣብ ሰለስተ ቁሩብ ምቕል ኣቢልና ክንርእየን ክንፍትን ኢና። ኣብ ገለ ሓሳብ እንታይ ይብልወን ነዚኤን? ፖዚሽን ይብልወን፣ ኮንዲሽን ይብልወን፣ ፋንክሽን ይብልወን። ፖዚሽንካ፣ ኮንዲሽንካ፣ ዘለኻዮ ኩነታት፣ እንደገና ድማ እትሰርሖ ስራሕ ኣብ ሰለስቲኡ መቓቒሉ እዩ ዘርእዮ ማለት እዩ። ስለዚ እታ ናይ መጀመርያ ናይ ፖዚሽንና ጉዳይ፣ ናይ ህላውነትና ጉዳይ፣ ኣብ ቤትካ ዝነብሩ ብፁዓን እዮም። እታ ኩሉ ግዜ ይውድሱኻ ትጽናሓልና። ኣብ ቤትካ ዝነብሩ ብፁዓን እዮም። እዚ ሕጂ ናይ ፖዚሽንና ጉዳይ፣ መጽሓፍ ቅዱስ እንታይ ይብሎ? እዚ መጽሓፍ እዚ ክንሪኦ ከለና ደቂ ቆራሕ ዝጸሓፍዎ እዩ። እዞም ሰባት እዚኦም ንፈልጦም ኢና። ኣብ ርሕቕ ዝበለ ኣብ ዘኍልቍ ክዛረበሎም ከሎ ኣንጻር ሙሴ፣ ኣብ ቤት እግዚኣብሔር ሓለውቲ ደገ እኳ እንተነበሩ፣ ኣንጻር ሙሴ ግን እግዚኣብሔር ብሙሴ ጥራሕ ድዩ ይዛረብ? ብኣና ኸኣ ኣይዛረብን ኢሎም ደቂ ቆራሕ ዝተኻትዕሉ ግዜ እዩ። ሙሴ ሽዑ እንታይ ኢልዎም? ኣቱም ደቂ ቆራሕ፣ እግዚኣብሔር ኣብ ቤት እግዚኣብሔር ሓለውቲ ክትኮኑ፣ ኣገልገልቲ ክትኮኑ፣ እዚ ዶ ውሒዱኩም ኢልዎም። ንምንታይ ኢኹም ምሳይ ትከራኸሩ? ንምንታይ ኢኹም ኣነ ከምቲ ኣነ ዝዛረቦ ወይ ኣነ ዝገብሮ ዘለኹ እግዚኣብሔር ንዓይ ዝቐብኣኒ ዘይኮና ትብሉ? እቲ እግዚኣብሔር ሂቡኩም ዘሎ ፖዚሽን ውሒዱኩም ድዩ? እናበለ ክከራኸሮም ክዛረቦም ከሎ ዘኍልቍ ምዕራፍ 16 ጥቕሲ 9 ንርኢ ማለት እዩ። ቀንዲ መልእኽተይ እሱ ስለ ዘይኮነ ዝቕጥፍ ዘሎ። ግን እዞም እዞም ሰባት እዚኦም ኣብ ቤት እግዚኣብሔር ሓለውቲ ደገ ነይሮም። ትሕት ኢልና እንተሪና ጥቕሲ 12 ምዕራፍ 87፣ 84 መዝሙር ዳዊት ከምኡ ይብል፣ ካብ 1000 ዓመት ኣብ ቤት ረሲኣን ምንባርስ ኣብ ቤትካ ሓላው ደገ ሓንቲ መዓልቲ ምዃን ይሕሸኒ ዝበሉ ሰባት እዮም። ምኽንያቱ ብምኽንያት ኣንጻር ሙሴ ብዝተለዓልሉ ግዜ ምድሪ ተቐዲዳ ውሒጣቶም እያ። እቶም ዓሌት እዮም፣ ኩሎም ኣይኮኑን። ደቂ ቆራሕ ኣብቲ ግዜ እቲ ነበሩ። ደሓር ዝተረፉ ዓሌት ናይ ደቂ ቆራሕ ግን እንደገና ነዚ ክህነት፣ ነዚ ኣገልግሎት እዚ ቀጺሎም እዮም። ስለዚ እዞም ሰባት እዚኦም እንታይ እዮም ዝደልዩ ሕጂ? ማሕደራት ቤት እግዚኣብሔር ክንደይ ደስ ዘብል፣ ኣብ ቤትካ ዝነብሩ ብፁዓን እዮም። ኣገልገልቲ ዝኾኑ ወይ ድማ ዝኾነ ሽመት ኦርደይንድ ዝኾኑ ወይ ዝኾነ ስልጣን ዝረኽቡ ወይ ናይ ፓስተርነት ኣገልግሎት ወይ ናይ ወንጌላ ወይ ናይ ነቢይነት ዝረኽቡ ደሓር ኣብ መድረኽ ኮይኖም ዘገልግሉ ኣይኮኑን ብፁዓን። መን እዮም ብፁዓን? እስከ በሉ። ክብሪ ንኣምላኽ ይኹን። ኣሜን። ስለዚ ሓለፍ ዝበለ ብፅዕና የለን ኣብ ቤት ኣምላኽ። ኩልና ኣብ ቤት እግዚኣብሔር ንነብር፣ ነገልግል ይኹን ንግልገል፣ ንሰብኽ ይኹን ንምህር፣ ንመርሕ ንኹን ንምራሕ፣ ብፅዕና ኣለና። ስም ኣሜን። ኣብ ቤትካ ዝነብሩ እንታይ እዮም? ብፁዓን እዮም ይብሉ ኣለዉ እዞም ሰባት እዚኦም። ምኽንያቱ ሽዑ እቲ ብፅዕና ምስ ተረድኦም፣ ኣብ ቤት እግዚኣብሔር ነብሩ ከም ዘሎ ምስ ተረድኦም፣ ኣብ ቤት እግዚኣብሔር ምንባር ማለት ተሓቆሩ ክንገልጾ ንፍትን። እዞም ሰባት እዚኦም ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ኩሉ ግዜ ይልምኑኻ ድያ ዋላ ኩሉ ግዜ እንታይ? ኩሉ ግዜ ዓው ኢሉ ዝትልከሉ። ብሓፈሻ ኩሉ ግዜ ይውድሱኻ። እቲ ጸሎትና ምእንቲ ምስጋና ክበዝሕ ኩሉ ግዜ ይውድሱኻ። ሓደ ጸሓፍስ እንታይ፣ "Don't bombard the heaven with many questions." ንመንግስቲ ክትጽሊ ከለኻ ብሕቶ ኣይትበጽብጾ ንሰማያት ኢልካ። ብውዳሴ በጽብጾ ስሙ ይባረክ። ኣሜን ባብሉ። "Don't bombard the heaven with many questions" ምሰለ ንገሪምን ንሕና ምልማን ንፈቱ። ምልማን ሕማቕ ኣይኮነን። ግን ኣብ ቤት እግዚኣብሔር ብምህላውካ ጥራሕ ኣመስጊንካ ዘይውዳእ ህይወት ኣለካ። ኣሜን። ስሙ ይባረክ። ኣብ ቤት እግዚኣብሔር ምንባር ማለት ገለ ጸሓፍቲ ንምሳሌ በዓል ወችማን ክዛረብሉ ከሎ ነዚ ኣብቲ መጽሓፍቶም እንታይ ይብሉ? "Sit, walk and stand" ይብሎ። እንታይ ማለት? መጀመርያ ኣብ ቤት እግዚኣብሔር ክንመጽእ ከለና ክንዓርፍ ኢና ንመጽእ። ክንዓርፍ። Yes. ኣብ ቤት እግዚኣብሔር ዕረፍቲ ኣሎ። ኣብ ቤት እግዚኣብሔር ምጽንናዕ ኣሎ። ኣብ ቤት እግዚኣብሔር ህይወት ኣሎ። ኣብ ቤት እግዚኣብሔር ሰላም ኣሎ። ኣብ ቤት እግዚኣብሔር ኩሉ በረኸት ኣምላኽ ካብ ላዕሊ ካብቲ ወይስ ምምላኽ ጽላሎት ዘይብሉ ኣቦ ብርሃናት በረኸት ኣሎ። ስለዚ ኣብ ቤት እግዚኣብሔር ዕረፍቲ እዩ መጀመርያ። ርዕም ምባል እዩ። ክብሪ ንኣምላኽ ይኹን። ኣሜን። ንቤት ኣምላኽ ቅልቅል ውጥን ንብሎ ህይወት ኣይኮነን። ቤት እግዚኣብሔር ቤትና እዩ። ኣሜን። ስለዚ ኣብ ቤትካ ዝነብሩ ብፁዓን፣ they are blessed ኢሉ። ብፅዕና ኩሉ ግዜ፣ ብዙሕ ግዜ ስለ ተማሃርና ትርጉም ኣየድልየን። They are blessed፣ ዝተባረኹ እዮም። ኣብ ቤት እግዚኣብሔር ምንባር ኩሉ ግዜ ይውድሱኻ። ነዚ ኩሉ ግዜ ይውድሱኻ ክበሃል ከሎ ከምዚ ትሕት ኢልና ጎይታ የመስግነካ ኣለኹ ገለ ጥራሕ ይቓንዩ። ጎረሮኦም እንታይ ገብሩ? የስሕሉ። ኣሜን። የስሕሉ ማለት ሕጂ ብናይ ዓለም ስታንዳርድ ኣይኮንኩን። ዋላ ጎርዳዕ ኩን ኣስሕሎ ጎረራ። ንእግዚኣብሔር ኣመስግን ዓው። ኣሜን። ስሙ ይባረክ። ዋላ ዝኾነ ዓይነት ድምፂ ሃለኻ ንዓና ከተስምዓና ኣይኮነ። ንጉሶ ከተስምዖ ኣይኮንካ። ንእግዚኣብሔር ግን እንታይ ግበሮ? ኣሜን። ኣስምዓዮ። ኣሜን። ተቓነየሉ ንእግዚኣብሔር። ኣሜን በሉ ኣሕዋት። ኣሜን፣ ኣሜን። ገሊኦም መዝሙር ኣይክእልን ኢሉ ኮፍ ይብል። ናትካ መዝሙር ኣውፅእ። ብቐዳማይ ኣቤላ ይወርዳ ሰይቲ ቃላ ኣቤላ ኣውላ። እ? ራሄል ኣቤላ። ኣብዚ ጸሎት ሲ ትዝምር በቃ። ኩሉ ግዜ እታ ገይራ እያ ትዝምር። ጎይታ ይባርካ። ምኽናይ ንኽስቶ ገሊላ ኣይኮን፣ ንኣምላኽ እያ ትዝምር። Yes. ኢየሱስ ጎይታ። ኣሜን። ኣይንተዓገት። ኣሜን። ኣብ ቤትካ ዝነብሩ ብፁዓን እዮም። ኣሜን። ኩሉ ግዜ እስከ በሉ ኣሕዋት። ኩሉ ግዜ። ኣቱም ኩሉ ግዜ በሉ። ኩሉ ግዜ። ዋላ ሓውስላ። ኩሉ ግዜ። ኩሉ ግዜ። ይውድስኻ። ይውድስኻ። ክብሪ ንኣምላኽ። ኣሜን። ስለዚ እዞም ሰባት እዚኦም ደስ ኢልዎም። Yes. ቅድሚ ሕጂ ኣቦታቶም ዝተጋገይዎ ሪኦም። ሕጂ ኣነ ዝኾነ ስልጣን ኣይኮነን ዘድልየኒ፣ ዝኾነ ፖዚሽን ኣይኮነን ዘድልየኒ። ኣብ ቤት እግዚኣብሔር ምህላወይ ጥራሕ ንውዳሴ ንኽብሪ ዝኸውን ህይወት፣ ምስጋና፣ መንነት ኣለኒ ኢሎም ኣምላኽ። ኣሜን። ክብሪ ንኣምላኽ። ኣሜን። ምኽንያቱ እዚ ናይ ፖዚሽን ጉዳይ ቆሎሴ ምዕራፍ 1 ጥቕሲ 13 እንታይ ይብለና? ንሱ ካብ ስልጣን ጸልማት ዘውፅኣና፣ ናብቲ ፍቁር ወዲ የሱስ ክርስቶስ ድማ ኣእተወና። ስለዚ ኣቲኻ ዓበይቲ እግዚኣብሔር ካብ ጸልማት፣ ስልጣን ጸልማት ወፂኻ ናብ ፍቁር ወዲ የሱስ ክርስቶስ ኣተኻ ሰብ ኢኻ። ክብሪ ንኣምላኽ። ኣሜን። ስለዚ ንሕና ወፂና ፖዚሽን ቀይርና ኢና። ክብሪ ንኣምላኽ ይኹን። ኣሜን። ስለዚ ኩሉ ግዜ ናይ ምስጋና ህይወት ወይ ድማ ናይ ዝማሬ ህይወት ክህልወና ይግባእ። ስሙ ይባረክ። ምስ ግዜ ክኸይድ ክቕጽል። ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ኣብዚ ምናልባት እዞም ሰባት እዚኦም ድሕሪ ርኢና ይጓዓዙ እዮም ነይሮም። ገሊኦም ኣብ ጉዕዞ ማለት እዚ ፕሪግሪምስ ይብሎ ማለት ጉዕዞ ናብታ ቤት ኣምላኽ ክሰግዱ ክኸዱ ከለዉ፣ ምኽንያቱ እስራኤላውያን ኩሉ ሻዕ ዓመት ዓመት ናብ ምንታይ ይኸዱ እዮም? ናብ ኢየሩሳሌም እንታይ ይገብሩ እዮም? ናብታ ቤት መቕደስ እንታይ ይገብሩ ነይሮም? ክሰግዱ ይኸዱ። ስለዚ እዞም ሰባት እዚኦም ከምኡ ዓይነት ኣካይዳ ዘለዎም እዮም ዝመስሉ እቲ ኣካይዳ። ስለዚ እዞም ሰባት እዚኦም ኣብ ጉዕዞ ከለዉ ዝሓስብዎ ነገር እናገለጹ እዮም ዝኸዱ። ስለዚ ሓይሎም ብኣኻ ዝኾነ፣ ኣብ ጉዕዞ እናተጓዓዙ ከለዉ ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም ይብሉ ኣለዉ። ክብሪ ንኣምላኽ ይኹን። ብዛዕባ ሓይሊ ክንዛረብ እንተኾይና፣ ሓይሊ ማለት ብእንግሊሽ ክዛረበሉ ከሎ ከምዚ ፓወር ኣይኮነን፣ ከምዚ ዝኾነ ናይ ኤሌክትሪክ ክስታይ ኣይኮነን። ስትሬንግዝ ወይ ድማ ድልዳለ ዶ ንበሎ? ሓይሎም ብኣኻ ዝኾነ፣ ብኣምላኽ ዱልዱል ሰብ። ደስ ዝብለካ። ኣሜን። እ? ቅልጽሙ ትርንዑ ሰብ ዱልዱል ንብሎ ምሽ? ብኣምላኽ ዱልዱል ሰብ። ክብሪ ንኣምላኽ ይኹን። ሓይሎም ብኣኻ ዝኾነ፣ ብኣኻ ስትሮንግ ዝኾኑ ሰባት፣ ብልቦም ከዓ ንመገድኻ ዝሓስቡ ሰባት፣ ብልቦም ከዓ ንቓል እግዚኣብሔር፣ ነቲ ክርስቶስ ዝገበረሎም ውዕለት፣ ነቲ ስራሕ ክርስቶስ፣ ነቲ መንነት ክርስቶስ፣ ነቲ ፍቓድ ኣምላኽ፣ ነቲ ሓሳብ ኣምላኽ ኣብ ህይወቶም ኩሉ ግዜ ዝሓስቡን ዘስተንትኑን ሰባት ብፁዓን እዮም። ክብሪ ንኣምላኽ ይኹን። ስለዚ እዞም ሰባት እዚኦም ናይ ኮንዲሽን ጉዳይ ሕጂ ካብ ፖዚሽን ወፂና ወይ ድማ ካብቲ ዝሃለናዮ ትግርኛ ቁሩብ እንዲ እንታይ ከም ዝገብረ ጠፊእና። ስለዚ ካብ ፖዚሽን ወፂና ናብ እንታይ? ናብ ኮንዲሽን ዘለና ኩነታት ኢና ንዛረብ ዘለና። ስለዚ ኣብ ቤት እግዚኣብሔር ክንመላለስ ከለና ሓይልና ብመን እዩ? ሓይልና ብመን እዩ? ወዛ ኣይጠፋኩም። ብልቦም ከዓ ንመገድኻ ዝሓስቡ ሰባት። ስለዚ ሓይልና ብእግዚኣብሔር እዩ። ብዛዕባ እዚ ሓይሊ እዚ ቁሩብ ከንብብ ከለኹ፣ የሱስ ክርስቶስ ኣመንቲ እንድዮም ነይሮም። ብርግጽ እቶም ሃዋርያት ቅድሚ የሱስ ክርስቶስ ክስታይ ምዃኑ ኣመንቲ እዮም ነይሮም። ምሽ? የሱስ ምዕራብ እውን ክሳዕ መንፈስ ቅዱስ ዝቕበሉ ኣመንቲ ድዮም ነይሮም? ኣይነበሩን። ግን ዊክ ዶ ነይሮም? እም? ድኻም ነይርዎም ዶ? ብዙሕ ድኻም ነይርዎም። ኣመንቲ እዮም። ብዛዕባ የሱስ ዝመጽኣ ካልእ እዮም። ብርግጽ። ግን ድኻም ነይርዎም። ሕጂ ነዚ ሓይሊ እዚ ክገልጽ ከሎ ኣብ ሉቃስ ምዕራፍ 24 ጥቕሲ 29 እንታይ ኢሉ የሱስ ክርስቶስ ምስ ኣብ ማቴዎስ ዘሎ ከነተሓዞ እንተኾይና መንፈስ ቅዱስ ስጋዕ ትቕበሉ ኢሉ። ኣብዚ ግን እንታይ ኢሎም? ሓይሊ ክሳዕ፣ ኖ፣ ሓይሊ ክሳዕ ኣንብብዋ። መን ኣሎ ዘንብባ? ምዕራፍ 23 ጥቕሲ 29። 23 ሉቃስ። እንታይ ትብል? ሓይሊ ክሳዕ መን ኣሎ ዝረኸበ? እ? ክሳዕ ትቕበሉ እያ? 24 29። ሓይሊ እሺ፣ 49 ኣንብባ እንድም ሓወይ፣ ሓቂ ሓወይ። እወ፣ ኣንብባ እንድም። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ትጸንሑ። ሓይሊ ክሳዕ እንታይ? እትለብሱ። ደሓን ትቕበሉ ኩሉ ሓደ እዩ። ግን ነዚኣ እትለብሱ እያ ትገልጻ። ሓይሊ ክሳዕ እንታይ ትገብሩ? እትለብሱ። ብእንግሊሽ እንታይ ብሎ? ክሎዝ። ብሓይሊ ክሳዕ እንታይ ትኾኑ? ትዕጸዉ። ብሓይሊ ክሳዕ እንታይ ትኾኑ? ትዕጠቑ። ኩልንትናኻ ክሳዕ፣ ኩልንትናኻ እንታይ ክሳዕ ዝኸውን? ስጋዕ ዝዕጠቕ። ክሎዝድ ይብሎ። እግዚኣብሔር ንእስራኤላውያን በቶም ካህናት ክመርሖም ከሎ ኣብ ዘኍልቍ ምዕራፍ 28፣ ኣብ ዘጸኣት ምዕራፍ 28 ብምሉእ እቲ ታሪኽ እንተርኢናዮ፣ እግዚኣብሔር ካህናት ክሓርየሉ ከሎ፣ ብፍላይ ኣሮንን ደቁን ከምጾም ከሎ፣ እንታይ ኢልዎም? እግዚኣብሔር ሓደ ልብስታት መሪጹሉ። ከምዚ ዓይነት ልብሲ፣ ከምዚ ዓይነት ቆቢዕ፣ ከምዚ ዓይነት ስረ፣ ከምዚ ዓይነት መዓጥቆ፣ ከምዚ ዓይነት ግበር፣ እንታይ ግበረሉ? ኩሉ እንትኑ እንታይ ግበሮ? ልበሶ ኢልዎ። ኩሉ እንትኑ። ካብኡ ድማ ዘይቲ ኣፍስሰሉ ኢልዎ። ስለዚ ንክህንነት ክበቅዕ እንተኾይኑ፣ ንምንታይ እዚ ኩሉ ክዳን እግዚኣብሔር ኩሉ ፕሮሲጀር ኣምፅኡ? ናይ ምልባስ ምልክት። እግዚኣብሔር ክርእየካ ከሎ ነቲ ውሽጣዊ መንነትካ በቲ እሱ ዘልበሰካ ዓቕሚ ዝሪኦ እምበር በቲ ናትካ ዓቕሚ ኣይኮነን ዝሪኦ። ስለዚ ሓይሊ ምልባስ ማለት ክልተ ነገር የመልክት። መጀመርያ ነቲ ስጋዊ ነገርካ ይኸድኖ፣ ነቲ ስጋዊ ሓሳብካ ይኸድኖ፣ ነቲ ስጋዊ ኣካይዳኻ ይኸድኖ። ካብኡ ድማ ሓይሊ ምልባስ ማለት ድማ ብደገ ንዝመጻካ ሓይሊ መርገም ወይ ድማ ሓይሊ ጸላኢ ድማ ፕሮቴክት ይገብረካ። ስለዚ ሓይሊ ክሳዕ እትለብሱ እዩ። ስለዚ ሰብ እዚ ሓይሊ እንተለቢስካ እንታይ ኢኻ? ስትሮንግ ኢኻ። ስትሮንግ ኢኻ። ክብሪ ንኣምላኽ ይኹን። ኣሜን። ስለዚ እንታይ ድብል ዘሎ? እቲ ምልባስ ሕጂ ኣዚኹም ተረድኡኒ ኣሕዋተይ። ምኽንያቱ ኣብ ክርስትና ብፍላይ ድማ ኣብ ዘመንና ንክርስትና ብሓይሊ ናይ ምኻድ ኣካይዳ ቁሩብ ሰኒፍና ስለ ዘለና። ሰኒፍና ስለ ዘለና። ነስልጥ ኣይመስለና፣ ነቕንዕ ኣይመስለና፣ ብዙሓት ንበዝሕ ማለት እዩ። ዘጽንዑ ወይ ድማ ገለ ዝገብሩ ኣገልገልቲ ጥራሕ እዩ ዝመስለና። መጽሓፍ ቅዱስ ግን እንታይ ዝብለና ዘሎ? ሓይሎም ብኣኻ ዝኾነ። ሓይሎም እስከ በሉ ኣሕዋተይ። ሓይሎም ብኣኻ ብኣኻ ዝኾነ። ዝኾነ። ብልቦም ድማ ብልቦም ንመገድኻ ንመገድኻ ዝሓስቡ ሰብ። ዝሓስቡ ሰብ። ክብሪ ንኣምላኽ ይኹን። ኣሜን። ሓይሊ ዝለበስኩ ሰብ እየ እስከ በሉ። ሓይሊ ዝለበስኩ ሰብ። ሓይሊ ዝለበስኩ ሰብ እየ። ሓይሊ ዝለበስኩ። መጀመርያ ነቲ ስጋዊ መንነትካ ከዲንዎ ኣሎ። ኣሜን። ምንም ናትካ ነገር ዝረአ ነገር የለን። እንደገና ድማ ካብ ደገ ንዝመጻካ ነገርካ ፕሮቴክት ጌርካ ወይ ድማ ተኸላኺሉልካ ኣሎ። ስለዚ እዞም ሰባት እዚኦም ክጓዓዙ ከለዉ እቲ ጉዕዞ ኣድካሚ እዩ። ምኽንያቱ እንታይ ይብል ዘሎ? ብለሰ ብኽያት ትሕት ኢልና እንተሪእናዮ ኣብኡ ብለሰ ብኽያት ክኸዱ ከሎ ዓይኒ ማያት ይገብርዎ እዩ። ብለሰ ብኽያት ክኸዱ ከሎ። ምኽንያቱ መገዲ እቲ ናይ ምድረ በዳ መገዲ እዩ ነይሩ። ጉዕዞታትና ወይ ድማ ጉዕዞታቶም ምድረ በዳ እዩ። ናብቲ ዝደለይዎ ናብታ ቤት መቕደስ ንኽበጽሑ ናይ ምድረ በዳ ጉዕዞ ኣሎ፣ ወይ ድማ ናይ ሸለቆ ጉዕዞ ኣሎ፣ ናይ ስንጭሮ ጉዕዞ ኣሎ። ኣብኡ ኸዓ ማያት የለን። ዓለም ብዓይኒ ኣምላክ ክንሪኣ እንተኾይና ምድረ በዳ እዩ። እንጓዓዞ ጉዕዞ ኩሉ ዘለናዮ ሕጂ ከባቢ ብዓይኒ ኣምላኽ ክንሪኦ፣ ብዓይኒ እቲ መንፈሳዊ ክንሪኦ እንተኾይና ምድረ በዳ እዩ። ምኽንያቱ ናይ ገዛእ ርእሱ ዝኾነ ሰናይ ነገር የብሉን። ሰብ በቲ ናቱ ኣርቲፊሻል ኣካይዳ ሓደ ነገር ክሪኤት እናገበረ ንነገራት ቁሩብ ህይወት ክዘርኣሉ ይጽዕር እዩ ሰብ። ግን ፈጺሙ ይዓግብን እዩ። ምኽንያቱ ህይወት ፈልፋሊ ኣይኮነን። ሓደ ሓደ ግዜ እኮ ኣነ ዝገርመኒ ትማል ዝሓሰብኩ ከለኹ እዚ ንጎይታ ሰዓብቲ ምዃንና ወይ ድማ ንቃል እግዚኣብሔር ተኸተልቲ ምዃንና ንድሕሪት ዝተመለስና እዩ ዝመስለና ሳምታይምስ። እስከ ንቃል ኣምላኽ በሉ። ንጎይታ ንጎይታ ምስዓበይ ምስዓበይ ድሕሪት ደይኮንኩ ድሕሪት ደይኮንኩ ቅድሚት እየ ዘለኹ። ቅድሚት እየ ዘለኹ። ዓለም ብቓል ኣምላኽ ከም ተፈጥረት፣ ሓውና፣ እቲ ዘይረአ ድማ፣ እቲ ዝረአ ድማ ካብቲ ዘይረአ ከም ዝመጸ ብእምነት እንታይ ንገብሮ ኣለና? ቃል እግዚኣብሔር ሒዝካ ማለት ፍሮንት ኣለኻ ማለት። ኣሜን። ብምንታይ እሞ ሕራይ? ብምንታይ ኢኹም ድሒርኩም ዘለኹም እስከ ንገሩኒ። ካብ ዓለምስ ብምንታይ ኢና ድሒርና ዘለና? ናይ ትራንስፖርቴሽን ሕፅረት ኣለካ። እግዚኣብሔር ብንፋስ እኮ እዩ ዝወስደካ። ትራንስፖርቴሽን እምበሽ ንሰማይ ክንከይድ ኢና። ወርሒ ሰብ ክኸይድ ሓስብ ኣለዊ፣ ንሰማይ ክትከይድ ሓስብ። ኮሚኒኬሽን ካብዚ ንኣሜሪካ፣ ካብ ኣሜሪካ ወይ ድማ ካብዚ ዓዲ እዚ ነስመራ ብቴሌፎን ትድነቕ ኣለኻ። እስኻ ግን ካብ ሰማይ መልእኽቲ ተምጽእ ሰብ ኢኻ። ኣሜን። ኮሚኒኬሽን ኮ ምስ ኣምላኽ ኣለካ። ሓዳር ኣይገበርኩን፣ ላይፍ ኣይገበርኩን ኢልና ነጉረምርም ኣለና። ምስ ክርስቶስ ኮ ኢኻ ተሓጺኻ ዘለኻ። ኣሜን። ብፍላይ ኣብዚ ዘመን እዚ ድማ ሓዳር ደይድለየሉ መልእኽቲ እንድዩ ዘሎ። ምስ ክርስቶስ ኮይና ተሓጺና ዘለና። We are front። ቅድሚት እየ ዘለኹ እስከ። እስከ በሉ ኣሕዋት። ኣሜን። ኣቱም ኣሕዋተይ፣ ንዓይ ድያ ተረዲኣትኒ? እዛ ስብከተይ ከም ገሊኣ መስለኒ። ቅድሚት እየ ዘለኹ በሉ። ክብሪ ንኣምላኽ ይኹን። ስለዚ ናይዚ ቃል እዚ ኣገልገልቲ ምዃንና ደስ ይበለና። ኣምላኽ ይመስገን። ሃሌሉያ። የስ፣ ሃሌሉያ። ብልቦም ንመገድኻ ዝሓስቡ ሰባት፣ ብልቦም ንመገድኻ ዝሓስቡ ሰባት፣ ነዚ ቃል እዚ ሒዝካ ድሕሪ ወጺኻ፣ you are front፣ ኣብ ቅድሚት ኢኻ ዘለኻ። ኣሜን። ሳምታይምስ ጆን እንታይ ትገብር ኣለኻ ንብልኻ፣ ይብልኻ፣ ፍሉጥ እዩ። እስካስ ኩሉ ፍልጠት ሃሊካስ ነዚ ዝተንብቦ ብሎ። ነዚ ብምንባበይ ፍሮንት ዘሎ ክብሪ ንኣምላኽ። ይሓቱና እዮም። ትሕተቱ ኢኹም። ገሌና ምኻ ውርደት ይመስለና ሳምታይምስ። ኮምፕሮማይዝ ክንገብር እውን ንጠራጠር ሳምታይምስ። እዚ ቃል እዚ ቅድሚት እዩ። ናይ ኩሉ ምንጪ ኣብዚ ዓለም ዘሎ መራሒ እዩ። ኣሜን። መራሒ እዩ። ኣሜን። ዓለም ከባድ ምዃና ቀደም፣ ቀደም፣ ቀደም እዩ ተፈሊጡ። ፍላካ ተባሂሉ ተማሂርና። ንሕና እኮ ኣይተማሃርና። እቶም ድሕሬና ነበሩ ተማሂሮም። ዓለም ስጸፋሕ ተባሂሉ። ከባድ ምዃና ግን በዓል ኢሳያስ ተነብዮም እዮም። በዓል ኢዮብ ተዛሪቦም እዮም። ከመይ ገይራ ከም ተፈጥረት ዓለም በዓል ሙሴ ተዛሪቦም እዮም። ስለዚ ቃል እግዚኣብሔር ምስትንታን ማለት ንቕድሚት እዩ ዘውጻካ። ኣሜን። ክብሪ ንኣምላኽ ይኹን። ኣሜን። ብፍላይ ድማ ናይ ሓድሽ ኪዳን ሰባት እሞ ኸዓ ክርስቶስ ዝገበሮን ዝመሃሮን እንተንነግረኩም ኢሉ መን ዮሃንስ ዓቕሉ ክሳዕ ዝጸቦ ሎድድ ኮይኑ በቲ ናይ ክርስቶስ ነገር መሊእዎ። ጽሒፈሲ እንታይ ከውን ኢልዎ? ዓለም ብምሉኣ ወረቐት ተትኸውን ኢልዎ። እዚ ማይ ከዓ ኩሉ ቀለም ተትኸውን እንታይ ምኾነ? ኣይምኣኸሎን። ኣይበለን ኢሉ። ኢሉ ዶ ኣይበለን? ስለዚ እዚ ቃል እዚ ፍሮንት እዩ፣ ቅድሚት እዩ ኩሉ ንኣምላኽ። ነዚ ቃል እዚ ብምሓዘይ ደስ ኢሉኒ ኣሎ እስኪ በሉ። ሓወይ እስኪ በሉ። ተረዲእካ እንተኾይኑ፣ ናይዚ ቃል እዚ ኣገልጋሊ ብምዃነይ፣ ናይዚ ቃል እዚ ሰዓቢ ብምዃነይ ደስ ኢሉኒ እዩ ዝብል። ክብሪ ንኣምላኽ። ኣሜን። ኣቤት። ብልቦም ንመገድኻ ዝሓስቡ ሰባት ብፁዓን፣ ሓይሎም ብኣኻ ዝኾነ፣ ሓይሊ ዝለበሱ ሰባት፣ ሓይሊ ዝተዓጥቁ ሰባት። ሓደ ብእንግሊሽ የንብበና፣ God's people are active makers of spring of a new world order። ናይ እግዚኣብሔር ሰባት ሲ ቅልጡፋት ኣብ ዓለም ሲ ኣብ ሓደ ምድረ በዳ ሲ ብቕልጡፍ ለምለም ናይ ምቕያር ዓቕሚ ኣለዎም እዩ። ከመይ ገይሩ በሉ። ከመይ? ንምሳሌ ምዕራፍ ከመይ ዝብል ለባ? ግብረ ሃዋርያት ምዕራፍ 8 እንተርኢናዮ፣ ምዕራፍ 8 ካብ 9 ስጋዕ፣ ኖ፣ ካብ 4 ስጋዕ 8 መን ኣሎ ዘንብበለይ? ዝኸፈታ እንተሎ። ግብረ ሃዋርያት ምዕራፍ 8 ካብ 4 ስጋዕ 8። እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምጺ እናጨደሩ ወጹ። ብዙሓት ድሩሳትን ሓንካሳትን ከኣ ሓወዩ እሞ፣ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ረኣዩ፣ ምስ ሰምዑን ምስ ረኣዩን፣ ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ። ክብሪ ንኣምላኽ ይኹን። ከመይ ገይሮም እዮም ለምለም ዝገብሩ? ከመይ ገይሮም እዮም ዘለምልሞ? ከመይ ገይሮም እዮም ሓጎስ ዝፈጥሩ? መጀመርያ ግን ሓይሊ ዝተዓጠቅካ ሰብ ክትከውን፣ ሓይልኻ ብእግዚኣብሔር ጥራሕ ምዃኑ፣ ሓይሊ ልበስ ሓወይ፣ ሓይሊ ልበስ ሓብተይ። ኣብ ጸሎት መንፈስ ኮንካ ሓይሊ ልበስ፣ ሓይሊ ድለ። ንቃሉ ኣስተንትኖ፣ ክርስቶስ ዝገበሮ ዝተዛረቦን ኣስተንትኖ፣ ዝሰማዕካዮ ኣስተንትኖ። ጎይታ ንዓ ከምኡ ይበል። ሽዑ እቲ ሓይሊ እቲ ኣባኻ ምስ ተገልጸ፣ በዚ ሓይሊ እዚ፣ ንምሳሌ ፊልጶስ እንታይ ገይሩ? ተሰጒጎም፣ ፋሕ ኢሎም፣ ሰማርያ ትበሃል ወንጌል ዘይብላ፣ እምበሺ ኣብ ኣኽራናት ዘምልኹ ሰባት እዮም። ምንም የለን። ስለዚ ፊልጶስ ናብኡ ምስ ኣተወ ሓደ መጀመርያ እንታይ ገይሩሎም? እስከ ንገሩኒ። እቶም ተበተኑ ኸዓ ቃል ወንጌል እናነገሩ ዞሩ። እስከ በሉ፣ እናነገሩ እስከ በሉ። ዞሩ። ክብሪ ንኣምላኽ። ኣሜን። ኣብ ከተማኻ ድዩ ኣብ ዘለኻዮ ክትዘውር ከለኻ ቃል ወንጌል ንገር። ቃል ወንጌል ተዛረብ። ክብሪ ንኣምላኽ ይኹን። እናነገሩ ዞሩ። እንታይ ዓይነት እዮም ግን ዝዛረቡ ነይሮም? ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ባት ምንጪ ዝኾነ ወይ ድማ ፈልፋሊ ዓይኒ ማይ ዝበሃል እንታይ መን እዩ? ክርስቶስ እዩ። ክርስቶስ እንታይ ገበረሎም? ሰበኸሎም። ክርስቶስ ሰበኸሎም እስከ በሉ። ክርስቶስ ሰበኸሎም። ካብኡ እንታይ ኮይኑ? ካብቶም ርኹሳት መናፍስቲ ዝሓደሮም ብዙሓት ሰብ ድማ፣ እቶም መናፍስቲ ብዓቢ ድምጺ እናጨደሩ ወጹ። ብዙሓት ድኑሳትን ሓንካሳትን ሓወዩ እሞ፣ እቶም ህዝቢ። ስለዚ፣ ከመይ ገይራ እታ ከተማ ናብ ልሙዕ ትቕየር ተይላ? ክርስቶስ ትሰብከሉ፣ ኣጋንንቲ ይወጹ፣ ሕሙማት፣ ምሳይ ባበሉ ይፍወሱ፣ ሓንካሳት፣ ይዘሉ፣ ዕውራት ተኾኑ ይርእዩ፣ ድኻታት ወንጌል፣ ይስበኸሎም። ካብኡ እታ ከተማ ዓቢ ሓጎስ ኮነ። ኣሜን። ክብሪ ንኣምላኽ። ኣሜን። እሞ መን ትኮይኑ ኮነላ? ፕሮግረስ የብሉ ወይ ድማ ኸስ ስሎው ኣይኮነን። ክርስቶስ ተተሰቢኹ፣ ሚራክልስ ድሕር ተገይሩ፣ ዓቢ ሓጎስ። ኣሜን። ብለስ ሰብኻት ክሓልፉ ከሎስ ዓይኒ ማያት ይገብሮ። ክብሪ ንኣምላኽ ይኹን። ዓይኒ ማያት ኣብቲ ምድረ በዳ ይፍልፍል። ኣቱም ምሳይ ኣለኹም ዶ? እወ። ከም ፓስተራት ድየ ወይ ድማ ከም ኣፖስትልስ ገይረ ድየ ዝመረኩም ዘለኹ? ኣገልገልቲ ኢኹም። ኣገልገልቲ ሓድሽ ኪዳን ኢኹም። ህዝቢ ኣምላኽ ኢኹም። ኣምላኽ ይመስገን። ኣሜን። እስኹም ፍሉይ ዝኾነ ሽመት ዘለኩም ሰባት ኣይኮንኩም። ግናኸ ህዝቢ ኣምላኽ ዘበለ ኩሉ ክርስቶስ እንተሰቢኹ፣ ብስም የሱስ ከኣ ኣጋንንቲ ከተውጽእ ትኽእል ዶ ኣይትኽእልን? ትኽእል ዶ ኣይትኽእልን? ትኽእል ዶ ኣይትኽእልን? ኢድካ ኣብ ሕሙም ኣንቢርካ ክሓዊ ክእል ዶ ኣይክእልን? ይሓዊ። ኣንታ ዋላ ኣይንግበሮ፣ ይከኣል ዶ ኣይከኣል? ይከኣል። ይከኣል እዩ። ሃሌሉያ። ይከኣል እስከ በሉ። ይከኣል እዩ። ይከኣል ይበሉ። ይከኣል እዩ። ክርስቶስ ሰበኹሎም፣ ኣጋንንቲ ወጹ፣ ዕውራት ረኣዩ፣ ሓንካሳት ዘለሉ፣ ኣብታ ከተማ እቲኣ ኸኣ ዓቢ ሓጎስ ኮነ። ዝገርም እኮ። ብሓንሳብ ኣብ ኩሉ ወንጌላት ተሪእና ክርስቶስ እናዞረ ጽቡቕ ዝገበረ ኢሎም ኣውሪሙሉ እዮም። የሱስ ክርስቶስ ብዛዕባ ዮሃንስ ክሓቶ ከሎ፣ "እቲ ክመጽእ ዘሎ ንስኻ ዲኻ ዋላ ካልእ እዩ?" ምስ በሎ እንታይ ኢልዎ? እንሆ፣ ወንጌል ንድኻታት ይስበኽ ኣሎ፣ ዕውራት ይርእዩ ኣለዉ፣ ሓንካሳት ይዘሉ ኣለዉ፣ ለምጻማት ይነጽሁ ኣለዉ። ስለዚ ብኣይ ዘይኣምን፣ ብኣይ ዘይዕንቀፍ ብፁዕ እዩ ኢልዎ። ምንም ዘጠራጥር የለን። ህዝቢ ዕጉግ ኢልዎ። ፈልፋል ዓይኒ ህይወት ኣለዎ የሱስ። ኣሜን። ንኣምላኽ። ኣሜን። ስለዚ ናብዚ ፖዚሽን እዚ ወይ ድማ ናብዚ ህይወት እዚ ክንሳገር ይግባኣና እዩ። ኣሜን። ይግባኣና ድዩ ኣይግባኣና? ይግባኣና። እንተዘየለ ማሕበርና ክስቶ እዩ ክኸውን። ኖ። ማሕበር ንፈልጦ ዶ? እወ። እ? ኖ እስከ በሉ። ኖ። ኖ። ኩሉ ነፂገ ዝመጣ ኖ። ክብሪ ንኣምላኽ። ኣሜን። ትሕግዘኒ ኣላ። ናብ መጨረሻ ገጸይ ክኸይድ እሞ፣ ካብኡ እንታይ ኢሉ ጥቕሲ? ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ እዩ። ነዚ ዓይኒ ማያት ምስ ገበሩ እዞም ሰባት እዚኦም ሽዑ ካብ ምንታይ ይኸዱ ኢልዎም? በዚ ምስትንታን እንተኾይኖም፣ በዚ በረኸት እዚ ደድሓለፍዎ ምድረ በዳ ዘይኮነ፣ ምድረ በዳ ዝኾነ ዝነበረ እንታይ እናኾነ ይሓልፍ? ፈልፋሊ ዓይኒ ማይ ለምለም እናኾነ ይኸይድ። ምናልባሽ እዚ ብዲቴይል ተንመሃሮ ኩሉ ጥቕቲ ቃል ብቃሉ ኣዝዩ ምተረዳእና፣ ፕራክቲካል ብታሪኽ ተንሪኦ ማለት እዩ። ግን ኣብ ኩሎም ተረዱኒ። ለምለም እናገበሩ እዮም ዝኸዱ። እዞም ሰባት ሽዑ እንታይ ኮኑ? እናሓየሉ እዮም ዝኸዱ። እናሓየሉ ይኾኑ። እናሓየሉ ይኸዱ። ዳዊት ነዚ ክገልጾ ከሎስ፣ "ኣነ ኣብ ቤት እግዚኣብሔር ከም ልምዕቲ ኣውሊዕ" ኢሉ። ኣብ ጸጋ ኣምላኽ ከኣ ንዘለኣለም ዓለም እውከል። ኣብ ቤት እግዚኣብሔር ከም ልምዕቲ ኣውሊዕ፣ ኣብ ጸጋ ኣምላኽ ንዘለኣለም ዓለም እውከል። ኣሜን። ኣሜን በሉ። ኣሜን፣ ኣሜን። ሓይሊ ናብ ሓይሊ እዮም ዝኸዱ። ካብ ሓይሊ ናብ ሓይሊ። ኣብ መጽሓፍ ቅዱስ ካብ እምነት ናብ እምነት ዝብል ኣሎ፣ ምሽ? ካብ ክብሪ ናብ ክብሪ ዝብል ኣሎ። ጸጋ ኣብ ልዕሊ ጸጋ ዝብል ኣሎ። ካልእ እንታይ ኣሎ? ሓግዙኒ እንተ። ካብ ሓይሊ ናብ ሓይሊ ይኸዱ። ብፊዚካል ወይ ድማ ብናይ ዓለም ካልኩሌሽን እንተኸይድና፣ ዕድሜኻ ብፍላይ ድማ ካብ 40 እናልዓልካ ክትከይድ ከለኻ፣ እንታይ እናኾንካ ክትኸይድ? እዞም 40 ዝበጻሕና። እንታይ እናኾንካ ክትኸይድ? ሓይልኻ እናደኸመ እዩ ዝኸይድ። መጽሓፍ ቅዱስ ግን ካብ ሓይሊ ናብ ሓይሊ ኢኻ ትኸይድ። ኣብ ቤት እግዚኣብሔር ትነብር ትኾንካ፣ ንቃል እግዚኣብሔር ተስተንትኖ ትኾንካ፣ ንሓይሊ ኣምላኽ ኩሉ ግዜ ትጸምኦ ሰብ ትኾንካ፣ ካብ ሓይሊ ናብ ሓይሊ። ብግዜ እርግናኻ እኳ እንታይ ትኸውን? ትፈርን ትረውን። ክብሪ ንኣምላኽ። እስካ ካብ ሓይሊ ናብ ሓይሊ በሉ። ካብ ሓይሊ ናብ ሓይሊ። ኣብ ቤት እግዚኣብሔር ኣይስልቾን እዩ በሉ። ኣብ ቤት እግዚኣብሔር ኣይስልቾን እዩ። ገሊኡ ሰብ ሰልችዩኒ ክብል ይኽእል። በኢየሱስ ክርስቶስ ንሰብሮ ኣለና። ኣሜን። ይሰበር። ናይ እግዚኣብሔር በረኸት ካብ ሓይሊ ናብ ሓይሊ ይነሳግር። ኣሜን። ካብ ሓይሊ ናብ ሓይሊ። ሃሌሉያ። ምሳሌ እስከ 4:18 ንበለይ። ደስ ዝብል ቃል። ምሳሌ 4:18። ተኸተልና። ጆን ሒዝካ? መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። ክብሪ ንኣምላኽ። መገዲ ጻድቃን ከም ብርሃን ወገግታ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። መገዲ ጻድቃን እስከ በሉ። መገዲ ጻድቃን ከም ብርሃን ከም ብርሃን ወገግታ፣ ወገግታ ፍጹም መዓልቲ ክሳዕ ዝኸውን እናወሰኸት እናወሰኸት ትበርህ። ትበርህ። ኣብዚ እናወሰኸት ትበርህ ኣላ። ዘስም ክንደይ ዓመት ርኢኹማ እዚኣ? ክንደይ ዓመት ርኢኹማ? መገዲ ጻድቃን ከም ብርሃን ወገግታ። ነንመዓልቲ እንታይ ትኸውን? እናደመቐት። ኣሜን። ክብሪ ንኣምላኽ። ከምዚ ይኮነ፣ እናወሰካ። ብርሃንካ እናደመቐ፣ ብርሃንካ እናደመቐ፣ ብርሃንካ እናደመቐ፣ እናሰፍሐ እዩ። ከመይ ዓይነት ተይልና፣ ምናልባሽ ሓደ ባውዛ ኣይኮናን ከነምጽእ። የሱስ ክርስቶስ ግን 12 ሃዋርያት ገይሩ፣ ወይ ድማ ነቶም ካልኦት 120 ምስኦም ገይሩ ክልእኾም ከሎ፣ ብርሃን ናይ የሱስ ክርስቶስ ናብ ዓለም ምስ መጽኣ ኣብ ሓንቲ ቦታ እዩ ነይሩ። ደሓር ግን ቀስ ብቐስ እንታይ ገይሩ? እናበርሀ፣ እናበርሀ። ዓመታት ክቖጽር ከሎ እናበርሀ። ኣበይ በጺሑ? ኣባና በጺሑ። ገና እውን ክቕጽል እዩ ኣምላኽ መጽኡ። ኣሜን። ንዘለኣለም እውን ክነብር። ክብሪ ንኣምላኽ። ስለዚ መገዲ ጻድቃን ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። ካብ ሓይሊ ናብ ሓይሊ ትኸይድ። ብርሃንካ እናወሰኸ ይኸይድ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ኣጓዝ ይደኽሙን ይሕለሉን፣ እዚ ኩልና ንፈልጦ፣ ኢሳያስ 40 ቅድሚና፣ ምዕራፍ 40 ካብ 31። ኣጓዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይኸዱ፣ ይጎዩ። ክብሪ ንኣምላኽ። ኣሜን። ኢየሱስ ጎይታ። ኣሜን። ከይድካ ኣይትደክም፣ ጎይኻ ኣይትሕለል። ኣሜን። ከመይ ዓይነት መን ኣሎ እስከ ከይደኸመ? ንምንታይ ንድቅስ? ስለ ንደክም ኢና፣ ሓቀይ? መንፈስ ኣምላኽ ግን ኣይደክም፣ ኣይሕለል። ክብሪ ንኣምላኽ። ኣሜን። ከይድካ ኣይትደክም፣ ጎይኻ ኣይትሕለል። ክብሪ ንኣምላኽ። እዚ መንፈስ እዚ እምበኣር ኣብዛ ማሕበር ክርስቶስ፣ ብፍላይ ድማ ኣባይ ናባኻትኩም ብምልኣት ክግለጽ። ኣሜን። ኣሜን። ኣይክንጎድልን ኢና። ኣሜን። እናወሰኽና ኢና ክንከይድ። ኣሜን። ካብ ሓይሊ ናብ ሓይሊ። ኣሜን። ብርሃንና እናደመቐ እዩ ክኸይድ። ኣሜን። ግን ነዚ መንፈሳዊ ሓቂ ሊሚት ተጌርናዮ ኣሕዋተይ፣ ኣብዚኣ ተሓጺርና ኢና ክንተርፍ። ብሎኬሽን ጥራሕ ኣይኮነን። ብሎኬሽን ጥራሕ ኣይኮነን። ዋላ መንፈሳውነትና ካባና ኣይክሓልፍ። እታ ንኣባና እውን ንጋዶ ኮይና ኣላ። ኣሳፍ 73 እንተሪእና፣ ኣሳፍ ክዛረብ ከሎ፣ ብዛዕባ ዝሓስቦ ነገር ካብ ቤት እግዚኣብሔር ወጺኡ፣ ወይ ድማ ካብ ምኽሪ ኣምላኽ ንበሎ ማለት እምበር፣ ሙሉእ ብሙሉእ ካብ ቤት እግዚኣብሔር ወጺኡ ኣይንብሎን ኢና። ግን ኣብኡ ክዛረብ ከሎ እንታይ ይብሎ መሲልኩም? ብሓቂ ኣምላኽ ንእስራኤል ነቶም ንጹህ ልቢ ዘለዎም ሰናይ። ኣነ ግና ቀሪበ ነበርኩ። ኣእጋረይ ሰንከልከል ንምባል ስጉምተይ ንምድንጋጽ ቀሪበ ነበርኩ። ቀሪቡ። ብዛዕባ እንታይ ክሓስብ ጀሚሩ መሲልኩም? ብዛዕባ እቶም ረሲኣን፣ ብዛዕባ እቶም ኣብ ዓለም ዘለዉ፣ ጥዒምዎም ዘሎ፣ ዝሰልጦም ዘሎ፣ ኣብ ቤት እግዚኣብሔር ብምህላወ ኣነ ከሲረ ኢሉ። ንሶም ግን ይቐንዖምን ይሰልጦምን ኣሎ ኢሉ። ግን እንታይ ኮይኑ ነይሩ? ኣእጋሩ ሰንከልከል፣ ከንደልህጽ እኮ ይኸይድ ነይሩ። ኣንደልሃጽኩ ምስ በልኩ ግን ጸጋኻ ደግፈኒ ጽሑፍ ኣሎ ግን ኣምላኽና። እግዚኣብሔር ደጊፍዎ ግን ኣብ ጥቕሲ 16 ክዛረብ ከሎ እንታይ ኢሉ? ነዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእታኡ እውን ክሳዕ ዘስተብህልሲ ኣዝዩ የሸግረኒ ነበረ። ኣዝዩ የሸግረኒ ነበረ ዝብሎ ዘሎ፣ it was painful እዩ ዝብሎ። ፔንፉል ነይሩ። ናብ ቤት እግዚኣብሔር ወይ ድማ ናብቲ ምኽሪ ኣምላኽ ወይ ድማ ናብቲ ሓሳብ ኣምላኽ ክሳዕ ዝኣቱ፣ ካብ ሓሳብ ኣምላኽ ወፅየ ኣብ ሓደ ዓለማዊ ወይ ድማ ኣብ ሓደ ካልእ ዓለም ወንደር ይገብር ነይረ ማለት እዩ። ዝሓለፈ ተማሂርና ነርና። ሰብ እንታይ ክሓስብ ውዕል ኢልና ምሽ? ዝክሮ ዶ? ኣብ ኣርባዕተ ከፊልና ነርና። ገሊ 30% ካብቲ 100%ና 30% ብዛዕባ ዝሓለፈ ሕሉፍ ታሪኽና፣ ነበረያ ነበረ ዝኾነ ነገር ኢና ብዙሕ ግዜ ንሓስብ። ገሊኡ ኸዓ 30% ኸዓ ብዛዕባ ገለ ሰባት ስኢልና ኢና ንሓስብ፣ ብዛዕባ ዝኸውን ዘይከውን ወረ ኢና ንሓስብ። ደሓን ምቕል ምቕል ነብሎ፣ እተን ብዛዕባ ርእስና ንሓስበለን ብትኽክል 8% እየን። ዝገርመኩም፣ ዘሕዝን እዩ። 100% እንሓስብ እኮ ምነፈርና። እግዚኣብሔር ምሕረቱ ሰናይ ስለ ዝኾነ በዘን 8% የመላልሰና። እዚ ሰብ እዚ ኸዓ ካብ ርእሱ ወፂኡ ወይ ድማ ካብ ናይ ቤት እግዚኣብሔር ኣተሓሳስባ ወፂኡ ብዛዕባ እቶም ዓለም ክሓስብ ከሎ ሰንከልከል እዩ። ደሓር ግን ኢሉ፣ ነዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ። ብሓሳብ ዝተጎድኣና ኣሕዋትና ናብ መቕደስ ኣምላኽ ንእቱ ኣሕዋት። እሱ ጥራሕ እዩ ሶሉሽን። ነገራት ኣእምሮና ወቒዑ፣ ካብ ምኽሪ እግዚኣብሔር ኣውፂኡ፣ ዘይንጠቅም ዓይነት ሰባት ወይ ድማ ኖርማል ሰባት ገይሩ ዘመላልሰና ዶ ናብ መቕደስ ኣምላኽ ንመለስ። ሽዑ ከምኡ ምስ በለ፣ መወዳእታ ክሳዕ ዘስተብህል ኣዝዩ የሸግረኒ ነይሩ። ብርግጽ ኣብ መንደልሃጺ ስፍራ ደው ተብሎም ናብ ጥፍኣት ከኣ ተውድቖም እዩ። ሽዑ ተረዲእዎ፣ ወይለይ፣ እዚኦም ባ ጠፊኦም ዘለዉ። ስለዚ ክብሪ ንኣምላኽ ይኹን። ሓሳብና ናይ እግዚኣብሔር ይኹን፣ ሓሳብና ቃሉ ይኹን። ምንም ኣይንነቓነቕ ኣሕዋተይ፣ ኣምላኽ ይመስገን። እግዚኣብሔር ዝገብሮ ሽዑ ነገር ክንርኢ ኢና። ስሙ ይባረኽ። ኣነ ኣይጠቅምን እየ እስከ ኣይትበሉ ኣሕዋተይ። ኣነ ብዙሕ ግዜ ስለምንታይ እያ፣ ሳምታይምስ ንህይወተይ ክሪኣ ከለኹ ከምዚ ኣብ ሓደ ባኮ ዘለኹ ዓቕለይ ይጸበኒ። ናይ ብሓቂ ምስቲ እግዚኣብሔር ንዓና ዝገበረልና ኣብ ልብና ዘቐመጦ ሰናይ ነገር ዘለና ኣካይዳ ኣብ ሓደ ባኮ ኢና ዘለና፣ ንዓይ ማለት እዩ። ካብዚ ባኮ እዚ ግን ፈንቂልና ክንወጽእ ኢና፣ የሱስ ጎይታ። ስለዚ ዓለም ከይንወጽእ፣ ቀዲምና ከይንወጽእ ትሓቑነና ዘላ ኮይኑ ዝስምዓና ዘሎ፣ ብሓይሊ ኣምላኽ ግን ቦንቂርና ክንወጽእ ኢና። ኣሜን። ኣሜን። ኣይንተሓዝና ኣምላኽ። ኣሜን። ስለዚ ዓለም ከምዚ ገይራ ከተናውጸና ከላ ምስ ኣይንነቓነቕ ኣሕዋት። ተዘየላ ክትቀድድ ኣይትኽእልን ኢኻ። ጽናዕ ኣብ ሓንቲ ኣምላኽ ይመስገን ኣተኩር። ፈንቂልካ ክትወጽእ ኢኻ። ኣሜን። ንብዙሓት ንበረኸት ከም ትኸውን ከኣ ርግጸኛ። ኣሜን። ወእግዚኣብሔር እኮ ኣምላኽካ። ኣነ ኣይኮንኩ፣ ክስቶይ ፓስተር ኣይኮነ፣ ገለ ኣይኮነ። እግዚኣብሔር እዩ ኣምላኽካ። ዓለምን ምልኣታን ናቱ ዝኾነ ኣምላኽ። ስሙ ይባረኽ። ስለዚ ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ ክብሪ ንኣምላኽ። ምናልባሽ ንዕኡ ብሕጂ ክንዝርዝሮ ኣይኮና፣ ኣብ ጽዮን ኣብ ቅድሚ ኣምላኽ ይቆሙ ክሳዕ ሰማያት ክኸውን ይኽእል እዩ፣ ክሳዕ ኣብቲ ክንበጽሖ ዘለና ዕላማ ኣምላኽ ከኣ ክኸውን ይኽእል እዩ። ስለዚ ክርስቶስ ናይ መጨረሻ ጥቕሰይ ካልኣይ ቆሮንቶስ 13:4 ንዓ ኣንቢበ ክውድእ ማለት እዩ። ኣብቲ ጥቕሲ እንታይ ይብሎ? ክርስቶስ ኣባኻትኩም ብርቱዕ እምበር ድኹም ኣይኮነን። ክርስቶስ is mighty in you። ክርስቶስ ኣባኻትኩም እንታይ? ብርቱዕ። ክርስቶስ እስከ በሉ። ክርስቶስ ኣባይ ብርቱዕ። ብርቱዕ። ዓው ኢልኩም። ክርስቶስ። ክርስቶስ። ገሌና ኣይትብላን ኢኹም ዘለና። ክርስቶስ። ክርስቶስ። ኣባይ። ኣባይ። ብርቱዕ። ብርቱዕ። ክብሪ ንኣምላኽ። ኣሜን። ክርስቶስ ኣባኻትኩም ብርቱዕ። ኣሜን፣ ኣሜን። ድኹም ኣይኮነን። ክርስቶስ ኣባኻትኩም ብርቱዕ። ኣሜን። ድኹም ኣይኮነን። ካብ ሓይሊ ናብ ሓይሊ ክትከዱ ኢኹም። ገና ክትፈርዩ ኢኹም። ኣምላኽ ይመስገን። ጥራሕ ሓንቲ ሰለስተ ነገር ሕሰቡ። ዘለኹምዎ ፖዚሽን ዘለኹምዎ ኮንዲሽን፣ እትዓይዎ ዘለኹም ነገር ሕሰቡ። ምኽንያቱ ሓደ ኣብ ቤት እግዚኣብሔር ብምህላውኩም ደስ ይብለኩም። ምንም ዘጠራጥር የለን። You are number one። ቀዳማይ ኢኻ ዘለኻ። ኣብ ቤት እግዚኣብሔር ምህላውካ ደስ ይበለካ፣ ተሓጎስ። ኣሜን። ሓይልኻ ብእግዚኣብሔር ግበሮ። ምኽንያቱ እግዚኣብሔር ምንጪ ኩሉ ናይቲ ዝረአን ዘይረአን። በቃ ሓይልኻ ናይ እግዚኣብሔር ግበሮ። ብልብኻ ንእግዚኣብሔር ሕሰቦ፣ ኣስተንትኖ መገዲ ኣምላኽ። ኣብ መገድኻ ዓይኒ ማያት ክፍልፍል ከሎ ክትርኢ ኢኻ። ሓይልኻ ድማ ኣይክውዳእን እዩ። ኣምላኽ ይመስገን። ኢየሱስ ጎይታ እዩ። ጽን ኢልኩም ስለ ዝሰማዕኩም ጎይታ ይባርኩም። ክብሪ ንእግዚኣብሔር ሃቡ። ሃሌሉያ። ኩልና ደው ኢልና ንኣምላኽ ክብሪ ክንህቦ ኢና። ኢየሱስ፣ እኔ የምፈልገው አንተ ነው እናበልና ኣምላኽ ይመስገን እስከ። ሃሌሉያ። እኔ የምፈልገው አንተ ነው፣ አንተ ነው፣ አንተ ነው። ሌላው በሙሉ ቀሪ ነው፣ ቀሪ ነው፣ ቀሪ ነው። እኔ የምፈልገው አንተ ነው፣ አንተ ነው፣ አንተ ነው። ሌላው ቀሪ ነው፣ ቀሪ ነው፣ ቀሪ ነው። ኢየሱስ ጎይታ እዩ። ብየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣምላኸ፣ ሓይልና ከም ንስሪ ክሕደስ ብየሱስ ስም ንጽሊ ኣለና። ኣጽዋር ዓመጻ ዘበለ ብየሱስ ስም ነፍርሶ ኣለና። ናይ ምድረ በዳ መንፈስ ብየሱስ ስም ነፍርሶ ኣለና። ኣብ ህይወትና ከድክም ዝለዓል መንፈስ ብስም የሱስ ይፍረስ። ብስልጣን የሱስ ስም ነፍርሶ ኣለና። ኣይቀውምን በየሱስ ስም። ኣይቀውምን በየሱስ ስም። ኣይቀውምን በየሱስ ስም። ዘደንቁር መንፈስ በየሱስ ስም ንሰብሮ ኣለና። ቃላት ደፍር መንፈስ በየሱስ ስም ንሰብሮ ኣለና። ሕማም ዝልእኽ